ኣስመሮም ሕድራይ ማለት ሓደ ክኢላ እዩ። ኣነ ባህሊ ፈትየ። እቲ ቀዳማይ ኣብ ባህሊ ብንጥፈት ቀልጢፉ ንክስታይ ንድሌታተይ ዝሃርም ኣስመሮም ሕድራይ እዩ። ልዕሊ ጳጳስ ቀሺ ዝበሃል የለን። ኣስመሮም ሕድራይ ማለት ከዓ ሓደ ክኢላ ሰብ እዩ። ኣስመሮም ሕድራይ ብቕድሚኡ ዘሎ ስራሕ እምበር ብድሕሪ ዘሎ ፋስ ኣይርእን እዩ። ብቕንዕና ዝተኸበበ ሰብ እዩ። ብስራሕ ዝተኸበበ ሰብ እዩ። ፈታዊ ስራሕ እዩ። ንደቂ ሰባት ከመይ ገይረ ክጉልሕ እምበር ከመይ ገይረ ከጥፍእ ዘይብል ሰብ እዩ። ንጽጉማት ክሕግዝ ዝቀዳደም ሰብ እዩ። ሕጂ ኣስመሮም ሕድራይ መን እዩ እንተኢልካ ከዓኒ ናይ ስነ ጥበብ ተኽሊ እዩ ኢለ ክድምድሞ ይሓይሽ። ሕራይ፣ እቲ በዓል ጋዕሲ ኣስመሮም ንሕሰቦ፣ እዚ ሕጂ ምሳይ ኮፍ ኢሉ ዘሎ ኣስመሮም ንሕሰቦ፣ እታ ላም ከኣ ላምካ ምዃና ነጊርካና ኣለኻ። እቲ ኣብኡ ዘሎ ጠባይ ከኣ ንስኻ ምዃንካ እውን ነጊርካና ኣለኻ። እታ ጓል ከ ናይ ብሓቂ ዶ ጠባይ ነይራ? ምናልባት ነቲ በዓል ጋዕሲ ትፈትዎ ጠባይሲ ኣብቲ ዓዲ ናይ ብሓቂ ዶ ነይራ ንሳ ኸ? ሕራይ ክልቴኹምስ ናይ ብሓቂ ኣለኹም? ሕጂ እታ ክሊፕ ክስራሕ ከላ ኣነ ምስ ተስፊት ኣብርሃ ተረዳዲኤ ኣብ በረኻ ክስራሕ ከምቲ ኣነ ሓሲበ ዘለኹ ወይ ከምቲ ኣነ ዝገጠምክዎ ዛንታ ከምኡታት ክንሰርሓ ተረዳዲእና ምስኡ ኣብ በረኻ ቦታ ዝኾነ ይኹን ቦታ ቦታ ሪኤ ነይረ፣ ምስኡ ተረዳዲኤ ነይረ። ሕጂ ምናልባት ኣብቲ ፋይናንሻል ሓጺርዎ ክኸውን ይኽእል እዩ። ዋላ እውን ነታ ካሴት ቀልጢፉ ክዝርግሓ ደልዩ ክኸውን ይኽእል እዩ። እቲ ዛንታ ናይ ገጠራዊ ህይወት ወይ ከዓ ናይቲ በዓል ጋዕሲ ኢልዮ ዘለኹ መዓት ዛንታ እዩ ዘለዎ። ብልክዕ ከምኡ እንተዝሰኣል ነይሩ ብዘይ ቀልዓለም እየ ዝብለካ ዘለኹ እታ ደርፊ ካሊኣ ምኾነት። ጽቡቕ መብርሂ እንዲኻ ሂብካኒ። እታ ሕቶ ግን ኣብታ ዛንታ፣ ኣብታ ናይታ ክሊፕ ዛንታ ሰለስተ ጠባያት ኣለዉ። ባዕላ እታ ድምጻዊት ሓንቲ ጠባይ ኣላ፣ በዓል ጋዕሲ ካልኣይ ጠባይ ኣሎ፣ እታ ላም ከኣ ኣላ። እዞም ሰለስተ ጠባያት ኣለዉ። እታ ላም ናይ ብሓቂ ላምካ ምንባራ ኢኻ ትነግረና ጸኒሕካ። እቲ በዓል ጋዕሲ ከኣ ንነብስኻ እንዳእትኻ ኢኻ ነቲ ግጥሚ ሰሪሕካዮ ካብዚ ክትዕለኒ ዝጸናሕካ። ሽዑ ትፈትወካ ጓል ነይራ ዶ? ኣበሃህላ እቲ ናተይ ሕቶ። ሽዑስ ትፈትወካ ጓል ናይ ብሓቂ ነይራ ዶ ኣብቲ ከባቢ እየ ዝብለካ ዘለኹ? ኣይነበረትን። ስለዚ እታ ጓል ባዕልኻ ኢኻ ስኢልካያ? ሕጂ ስኢለያ፣ ምናልባት ኣብዚ ናይ ኣብ ስነ ጥበብ ኣትየ ኣርት ክፍትሽ ምስ ጀመርኩ፣ ፍላሽባክ ኣብቲ ዝነበርኩ ህይወት ምስ ተመለስኩ እያ ነቲ ምስዝን ምስትን ኣዛሚደ ስራሕ ክገብሮ ክኢለ እምበሪ፣ ሽዑ ግዜ እሞ ከዓ ስለዚ ምሉእ ብምሉእ ሓቂ ኣይኮነትን ማለት እዩ፣ ኣብ ጥበብ ዝሓወስካላ እያ። ባህላ ሕጂ እንታይ ማለት እቲ ዛንታ፣ እቲ ናይቲ ገጠራዊ ህይወት ኣብኡ ዛንታ ዘሎ፣ እሱ ብልክዕ እሱ ኣነ ብኣካል ዝነበርክዎ እዩ ማለት እየ። ሕጂ እቲ በዓል ጋዕሲ ኣነ እንተኾይነ፣ እታ ዒደባይ እውን እታ ላመይ እንተኾይና፣ እቲ ዓረም ከዓ ናይታ ላመይ እንተኾይኑ፣ እቲ ዝነበረ ዛንታ ከዓ ከምኡታት እንተኾይኑ፣ እታ ሓሳብ ካብዚ ለቂበሉ ክኸውን ይኽእል እየ፣ ግን ከምኡ ኣጓኒፉኒ ብልክዕ ኣይኮነን። ኣብቲ ግዜ እቲ ኣይኮነን ንፍቕሪ ክሓስብሲ፣ ንእስነት ነይሩ፣ ንእሽተይ ነይረ ማለት እየ። ከምኡታት ኣይበጻሕኩን ነይረ። ባህሊ ትፈቱ ኢኻ፣ ዘመናዊ ነገራት እውን ትፈቱ ኢኻ። ብልክዕ ንክትምልሰለይ እየ፣ መንቋሕቋሕታ ሂብካኒ ነይርካ ኢኻ ቅድም ኣቢልካ። ግን መብዛሕትኦም ግጥምታትካ ኣብ ባህላዊ ጉዳይ ዘተኮሩ ድዮም ዋላስ ኣብ ዘመናዊ ጉዳይ ዘተኮሩ ግጥምታት እዮም ዘለዉኻ ኣብዚ ናይ ደርፊ ግጥሚ? መብዛሕትኦም ደርፍታት ዝሰራሕኩሎም ኣነ ኣብ ባህላዊ ዘተኮሩ እዮም ልክዕ ከምቲ ኩሉ ሰብ ዝፈልጦ። ብኸምኡ ከ እዮም ኣፋዊ ኢሎም። ሕጂ እንታይ ንምባል እየ? ዘመናዊ ዝሰራሕኩ ኣሎ፣ ብዙሕ ብዙሕ ኣሎ። ግን ከምቲ ባህላዊ ዝሰራሕኩ ኣይከውንን እዩ። ስለምንታይ ከ ኣብ ባህላዊ ክሰርሕ ክኢለ? ሓደ ኣመጻጽኣ እዩ፣ ከም ዘልኩኻ፣ እቲ ባህሊ ገጠራዊ ናይ ህይወት፣ ዓብየ ባህሊ። ህይወት፣ ምናልባት ዋላ ተውህቦ ምሳኻ እንተሃለወ ዝብለካ ኣለኹ። ብዛዕባ እቲ ኣብ ገጠር ዘሎ ኩሉ ነገር፣ ናይ ባህሊ ነገርሲ ክፍትሽ ዝበሃል ግድነት እዩ። ኣፍልጦ ኣለኒ ማለት እየ። ብልክዕ ካብቲ ዝመጻኹሉ ማለት እዩ። ዘመናዊ እውን ብዙሕ ስራሓት ኣለኒ እኮ። ዋላ ሕጂ እውን እኮ ኣብ ዘመናዊ ህይወት እየ ዘለኹ። ግን ኣነ ዘድምዓሉ ነገር ወይ ዝዕወተሉ ነገር ኢለ ስለ ዝኣመንኩሉ፣ ኣመጻጽኣይ ከኣ ስለ ዝኾነ፣ ኣብቲ ባህሊ ምጽቃጠይ፣ እሱ እዩ ንዓይ ዘኹርዓኒ ማለት እየ። ድምጻዊት ሰምሃር ዮሃንስ እትደርፋ ወዲ ምስሌነ ዘርእስታ ክሊፕ፣ ግጥሚ ናትካ እዩ ናይዛ ደርፊ እዚኣ። ካብ ምንታይ ተበጊስካ ኢኻ ነዛ ወዲ ምስሌነ ሰሪሕካያ? ሓፈሻዊ እዛ ስራሕ እዚኣ ክትስራሕ ከላ እውን ሓንቲ ካብተን ብሉጻት ክሊባት ናይ ሃገርና ኢልና ክንጠቕሳ ንኽእል ኢና። ሽልማት ዝረኸበት ክሊፕ እያ። ንሓፈሻዊ ኣሰራርሓኣ ዝምልከት መብርሂ ክትህበና ምደለኹ ነይረ። ጽቡቕ። መጀመርያ ወዲ ምስሌነ ትብል ካብ መጀመርያ መንቀሊኡ ምኽንያት፣ ኣብ ዓዲ ሰግዶ ኣብ ሓደ መርዓ ከይደ ነይረ፣ ብዕድመ ኣውሎ ዝኸድኩሉ ገዛ። ሕጂ ብልክዕ ሰብ መን እዩ ኣይዝክሮን፣ ማሰኛ ኣውሎ ዝበላ መርዓ ኣለኒ፣ ከምዚ ከምዚ ኣምፅኣልና ምስ ተባህለ፣ ምስ ካልእ ሰብ ኣራኺብኒ፣ እቲ ገዛ ቴሌፎን ተዋሂብኒ፣ ምስቲ ገዛ ዋና ገዛ ተደዋዊለ፣ ኣነ እቲ ማሰኛ ኢለዮም፣ በቃ ብፅባሕ ሰንበት ሰሙን ተባሂለ እቲ ዓዲ ሰጉዶ ከይደ። ክዳውንተይ ባህላዊ ክዳን ተኸዲነ ገለ ከይደ፣ ምስቲ ዋና ገዛ ረኺበዮ። እቲ ማሰኛ ዳኣ ኣበይ ኣሎ ምስ ተባህለ፣ እዚ ኢሎሞ። ዋ፣ እዚ ዳ ቆልዓ እንድዩ፣ እዛ እንታይ ማሰ ክብል ዳ፣ እዛ ንእሽተይ ቆልዓ እንድያ እዛ። ንሕና እኮ ዝበልናኩም እኮ ሓደ ፍርዝን ዝበለ ሰብ፣ ከምዚ ዓቢ ሰብ ማሰ ዝብል ከምዚ ዳስ ዘኹርዓልና እምበሪ፣ ንሕና እኮ ቆልዓ ኣምፅልና ኣይበልናኩም ንገለ ክብል ጀሚሩ። ኣይትፈልጠን ኢኻ፣ ከምዚ ከምዚ ገለ ገለ ምስ ተባህለ፣ ኦሬዲ ተቐቢልኒ። በቃ በላ ፅሕፈኒ ኣስማት ኢለዮ። እታ ቆልዓ ኢልኒ፣ እዚ ገዛ እንዳ ደገዝማቲ፣ እንዳ ምስሌነ እዚ ገዛ። ከምዚ ዓይነት ገዛ እዩ እዚ ገዛ እዚ። ቀሊል ከይመስለካ፣ እንታይ ደልዩ መብርሂ ምስ ሃበኒ፣ በጥሓና ፅሕፈኒ ኢለ፣ እተን ዝግብኣኒ ኣስማት ናይቲ ገዛ ምስ ፀሓፍኩ፣ ጓይላ ተጀሚሩ፣ መርዓውቲ መፂኦም ጓል ክወስዱ፣ እንዳ ጓል እዩ እቲ ገዛ። ኣብቲ ቅድሚ ቶርታን ቅድሚ ዕሰለ፣ ቅድሚ ቶርታን ቅድሚ ዕሰለ እንደለ ግዜ፣ ቶርታ ደው ኣቢለ እቲ ኣውሎ፣ እንዳ ምስሌነ ኢለ፣ ንዖም ዝምልከት ብዙሕ ኢለ፣ ማለት ሓንቲ ጀርናል ምስ ግዜ ክጥቀስ ኣይክእል ንኸውን ይኽእል። ድሓር ካብኡ ሰብኣይ ብጣዕሚ ተሓጒሱ፣ ሴፍ ሒዙ እንዳዘበለ ይመፂኒ፣ ደስ ኢልዎ በቃ። ከምኡ ዘይመሰለኒ ንስኻ ደኣ እሞ ገለ ኢሉኒ። ኦሬዲ ካብኡ ተሓጒሱ ሰብኣይ፣ ኣነ ገንዘበይ ተቐቢለ፣ ሽላመይን ገንዘበይ ምስ ተወዓዓልኩ ተቐቢለን ንማይ ተመናይ ገዛ እንዳኸድኩ ከለኹ፣ ኣብ ሚኒባስ ከለኹ እየ ሓሳብ መጀመርያ ወዲ ምስሌነ፣ ጓል ምስሌነ ኢለ ሰሪሐ ነይረ፣ ከም ሓሳብ መፂኡኒ። ኣብ መንገዲ እንዳኸድኩ እውን ጓል ምስሌነ ገላቢጠዮ፣ ሰለስተ ኣርባዕተ መዓልቲ ኣብ መጨረሻ ኣብ ጓል ምስሌነ ትብል ጓል ኣንስተይቲ ደርፋ ሓንቲ ፍቕራዊት ደርፊ ሪዕማ ግጥሚ ምስ ወዳእክዋ፣ እዛ ግጥሚ እዚኣ ብጣዕሚ ጽብቕቲ እያ ኢለ በቃ ጸቂጠላ። ኤኒሃው፣ ብዝኾነ ሓንቲ ኣብቲ ግዜ እቲ ሓደ ኢንተርቴይንመንት ነይሩ፣ ሓለንጋ ዝበሃል፣ ሰምሃር ትበሃል ቆልዓ ተካይደ ነይራ። ንዓይ ትረኽበኒ፣ ሰምሃር ዮሃንስ፣ ከምዚ ከምዚ እንተስራሕካያሲ እንታይ ይመስለካ? ሓንቲ ክሊፕ ውድእ ኣቢልካ ከተረክበናስ ክንደይ ትወዓዓለና? ዝበሃል ዘረባ መጺኡ። ሕጂ እቲ ግዜ መጀመርያ ኣብዚ ዓዲ ዩቲዩብ ተኣተወሉ ዝነበረ ግዜ ኣይንፈልጦን ኢና። ኣብ ዩቲዩብ ክንደይ ኣታዊ ኣለካ፣ ግጥሚ ክንደይ ገዝእዎ፣ ዜማ ክንደይ ገዝእዎ፣ ናይ ድምፂ ጓል ኣንስተይቲ ክንደይ ይኽፈል ኣይንፈልጦን ኢና። እዚ መጀመርያ ምስ ዩቲዩብ ንላለየሉ ዝነበርና ግዜ ሕራይ ይብሎም። ኣቐዲመ ድሕሪኡ ምስ ኣብርሃም ሸጡ ይራኸብ፣ እዛ ግጥሚ የርእዮ፣ እዚኣ ሰምሃር ዮሃንስ ትደርፋ ኣለዋ። ጽቡቕ፣ መን ደኣ ዜማ ገብራ እዩ? ዜማ ኸኣ ኣብርሃም ኣለም ኣቢ ክገብራ ኣለዎ። ጽቡቕ፣ ሓደ መንካብ ሃቦ። ሕጂ እቲ ግዜ እቲ ሓደ ምስ ሃብናዮም ርእዮማ ገለመለ፣ መጀመርያ ሰምሃር ደንጉያ ነቦኣ እያ ክትርእዮ፣ ኣብርሃም ኣለም ከኣ ነቦኡ ድዩ ከርእዮ? ኣቦኡ ንባዕሉ ኣለዎ ኣርቲስት ማለት እዩ። ኣቦኣን ሰምሃር ከኣ ከም ትፈልጥዎ ኣርቲስት እዩ። ኣርቲስት እዩ። ጥበበኛ እዩ። ሕጂ እታ ስራሕሲ ዳርጋ ገላቢጦም እዮም ኩሎም። ምስ ኣመኑላ ትጀመር ተባሂሉ ምስ ተጀመረ፣ ኣነ ከኣ ነቶም ሓለንጋ ሕራይ ኢለዮም ማለት እዩ። ዜማ ኣብርሃም ኣለም ዓጊበላ ኣለኹ ምስ በለ ዜማ ተጀሚራ። እሱ ዜማ ስጋብ ዝውድእ ኩልና ክንጽበ ግድነት እዩ። ድሕሪ ዝተወሰነ ግዜ ኣብቲ ኢንተርቪው ናይ ሬድዮ ድማ ዝገበርናዮ እውን ኣብኡ ተዛሪቡ ነይሩ። ወዲኡ ኦሬዲ ኣብ ሜጋሚክስ መጺኡ ምስ ሰሎሞን ገብረሂወት ኦርጋኒስታ ከትሕዛ ደዊሉሉ፣ ተታሒዞም ንሰምሃር ደዊሉላ፣ ንዓይ እውን ደዊሎምለይ፣ ኩልና ተራኺብና ኣብኡ። መጀመርያ ጥራይ ሰምሃር ኢላትካ ጥራይ ብኽራር ምስ ኣስምዓኒ ኣብርሃም ኣለም፣ እታ ስራሕ ብጣዕሚ ዓጊበላ፣ ፈትያ ኢላትካ። ሳምፕል ኣብ ጊዴዎን ስቱድዮ ናይ ገርናያ፣ ሰሎሞን ገብረሂወት ሰፊዋ፣ ሳምፕል ስቱድዮ ኣብ ጊዴዎን ስቱድዮ ኮይና፣ ሳምፕል ከኣኒ ኣብኡ ተገይራ ማለት እየ። ሕጂ ድሕሪ ሰለስተ ኣርባዕተ መዓልቲ ሳምፕል ተቖጸረና፣ ድሕሪ ሽዑ መዓልቲ ምሸት ሰምሃር መሊኣታ። ሕጂ ስለ ዝዓገበትላ እዩ፣ ዓጊባትላ፣ ኣይደቀሰትን ሓዲራ፣ ፈትያታ፣ በቃ ክትገማጥላ ሓዲራ እቲ ናታ ባህታ ማለት እየ። ደሓር ኣብቲ ቆጸራ መጺት ደዊላትለይ፣ ከምዚ ከምዚ ትብለኒ፣ በቃ ተወዲኣ ኣላ፣ ሙዚቀኛታት ኩሎም ሰሪዕና፣ ኣብ ውሽጢ ወርሒ፣ መጀመርያ ዝረሳዕኩልካ፣ ኣብ ውሽጢ ወርሒ ክሊፕ ክተረክበና እዩ ነይሩ እቲ ውዕል። ናተይ ሕራይ ነይሩ እቲ መልሲ። በቃ ኣብ ውሽጢ ክልተ ቅነ ማስተር ወዲእናዮ ብኣውልዮ። ድሕሪ ጉዳይ ክሊፕ ኮይኑ፣ ጉዳይ ክሊፕ ከኣ ሸጢ ዳይሬክተር ገብራ። ካሜራማን ከኣ ዮሃን ሙሉጌታ ገይርዋ። መኪና ሒዝና በዚ በዓል ክትነውሊዕ ዝበሃል ዓዲ ገሽና፣ ኣብ ክትነውሊዕ ኣብቲ ግዜ እቲ ዳርጋ ኣብቲ ማለት ባህሊ ከምዚ ሕጂ ግዜ ኩሉ ሰብ ጥልፊ ተኸዲኑ፣ ዝራይ ተኸዲኑ፣ ገለመለ ደቂ ኣንስትዮ ደርፋ ኣወዳት ከምኡ ኣይነበረን ሽዑ። ኣብቲ ግዜና ዳርጋ ሽዑ እዩ እቲ ናብ ባህሊ ናባና ዝኸይድ ነይሩ። ሕጂስ ካብቶም ነብሰይ ከምዚ ንነብሰይ ምንኣድ ዘይኮነስ ኣብቲ ግዜ እቲ ግዜና ሽዑ እዩ ናብ ባህሊ ዳርጋ ጠምዚዝና ካብ ዘመናዊ ናብ ባህሊ ዘምፀናዮ ግዜ ነይሩ ሽዑ። ኣብቲ እዋን እቲ፣ ኣብቲ እዋን እቲ ወዲ ምስሌነ ዝተሰርሐትሉ እዋን። እዋ፣ ቀቅድሚኡ ነይሩ ገለመለ። ናይ በዓል ሳባ ነይሩ፣ ካልእ ካልእ ጉዳያት ነይሩ። በዚ በዓል ክትመልዕ ዝበሃል ከባቢ ማይ ነፍሒ ልብሲን ወዲእና፣ ንግሆ ሰዓት 8 ወፊርናስ ሰዓት 9 ገለመለ ወዲእና ኩሉ ነገር ኣቲና። ንጽባሒቱ ሓንቲ ናይ ፈረስ ትኸውን ነይራ በዚ ላዕሊ መስርሕ። ኣብኡ እውን ሓደ ንእሽተይ ጉዳይ ናይ ሸጡ ጓሊፍና ነይሩ። ነቲ ተዋሳኣይ ንኸሪኦ ክብል ፈረስ ገይሩስ በቃ ኣብኡ እንቋዕ ኣይሞተ ኣብ ትሕቲ ፈረስ ወዲቑ በቃ ኣላሊዕዎ እዩ እግሩ። ኣብርሃም ፈረስ። ሸጡ ማለት ፈረስ። እዋ። ሕጂ ክተፈሎ ሳይ እዛ ባዕለይ ኣለኽዎ፣ ሳኹም ክትፈርህ ገይሩ፣ ዓኸር ኤካ ነይሩ፣ ደይቡ። ፈረስ ቃ ፍንጭ ምስ በለ በቃ እሷ ፍትያቱ ኣበይ። ሕጂ ኣብ ኮሚታት ጸገም ነይርዋ እታ ስራሕ። ኣብ መጀመርያ ግን ሓንቲ ዝረሳዕኩልካ፣ ሰምሃር ዮሃንስ ነቲ ተዋሳኣይ፣ ነቲ ወዲ ምስሌነ ኮይኑ ዝተዋስአ፣ መጀመርያ ጸጉሩ ፍሪዝ ኮይኑ መጺኡ ገለ ኣይተቐበለቶ ነይራ። ድሕሪኡ፣ ካልኣይ መዓልቲ ጸጉሩ መሺጦም ክዳን ቀያይሮም ምስ መጹላ፣ እሱ ምዃኑ ጋግያቶ። እዚ እቲ ከም ጽቡቕ እዛ ተቐቢለ ኣለኹ። ብኸምኡ ኢና ሰሪሕና ማለት እየ። ካልእ በዓል ወዲ ወይኒ፣ በዓል ባዶ መሪና ዝበሃሉ ተዋሳእቲ ኣለዉ። ወዲ ወይኒ፣ ድሓር መጻና ክኸውን ይኽእል። ኣብኡ ተዋሲኦም፣ ጽቡቕ ሓገዝ ዝገበሩለይ፣ ንእግሪ መንገደይ ከመስግኖም ይደሊ። ሕጂ እንታይ ንምባል እየ፣ ወዲ ምስሌነሲ፣ ብኸምዚኣ ተሰሪሓ። ድሓር፣ ተስፋኣለም ገብረማርያም ከዓ ኤዲት ገይርዋ ኣብ ውሽጢ ወርሒ፣ ክሊፕ ተወዲኣ። ናብ ሰምሃር ደዊለ ክሊፕ ተወዲኣ ኣላ፣ ከረክበኪ ይብላ። ከም ስራሕ ግን ዕጊባትካ፣ ብልጽቲ ስራሕ ከም ስራሕ። ስራሕ፣ ብልጽቲ ስራሕ እያ። ብዘይ ቀልዓለም፣ ኣስመሮም መኒስ ኣይፍልጠትን እያ ንዓይ፣ ካልኣይ ከዓ ስራሕ ከምጽኣትለይ እያ። ወዲ ምስሌነ ማለት እዩ። ተሸሊማ ነይራ ወዲ ምስሌነ፣ ኣበይ እያ ተሸሊማ? ወዲ ምስሌነ ኣብ ሕቡራት መንግስታት ኣሜሪካ ኣብ ቴክሳስ ሂስተን ንብሉጻት ዝወሃብ ሽልማት እያ ኣብ ሂስተን ንክትሳተፍ ተዓዊታ። ካብ ኣፍሪቃ፣ ቀዳመይቲ ኮይና ተዓዊታ ሓሊፋ ከም ዝርድኣኒ ንዓይ። ዝያዳ ንሶም ፈልጥዎ። ኣብ ኢንተርቪው ኣብ ሬድዮ ኖማ እውን ጌርናላ ነርና ሓደ 2 ሰዓት ዝኣክል። እቲ ካሜራማን፣ እቲ ዳይሬክተር፣ እቲ ማናጀርን ገጣምን ባዕለይ፣ ድምጻዊት። ድምጻዊት ባዕላን ንሓደ 2 ሰዓት ዝኸውን፣ ላይቭ ምስ ህዝቢ ጌርና ነርና። ብዝኾነ ግን ብሓፈሽኡ ወዲ ምስሌነሲ፣ ንዓይ ዳርጋ፣ መንነተይ እያ፣ ንኹሉ ነገርሲ ኣፍ ደገ ዝኸፈተትለይ ስራሕ ኢለ ክገልጻ ይኽእል። ኣብታ ስራሕ ተሳተፍና ከዓኒ ካብ ካሜራማን ጀሚርካ፣ ድምጻዊት ጀሚርካ፣ ዳይሬክተር ጀሚርካ፣ ዘያማይ ጀሚርካ ዳርጋ ንኹላትናስ ተሓንጊጣትና እያ ወጺኣ ተበልኳስ ምግናን ኣይኮነን። ኩሉ ከዓ ዝፈልጦ ሰብ እዩ እዚ። ሰምሃር ምናልባት ሽም ነይርዋ ክኸውን ይኽእል እዩ። ዝያዳ ሽማ ዝበልዐት ስራሕ እውን ክትከውን ትኽእል እያ እሳ። ልክዕ እታ ንሳ እያ ማለት እዩ። ኣስመሮም ሕድራይ ካልእ ካልእ በዓል ጋዕሲ፣ ካልእ ካልእ ናይ በዓል ፕሮግራም ስራሕ ነይሩኒ። ድሕሪኡ ዝያዳ ሽመይ ዝኾልዐ ስራሕ ንሳ እያ ነይራ። ወዲ ምስሌነ እያ ንዓኻ ወዲ ዝያዳ ምስሌነ እያ። ካብቲ ዘለኻዮ ጥርዚ ኣብጺሓትካ ማለት እዩ። በቃ። ሕጂ ዘለኻዮ። ኣብርሃም ኣለም፣ ሸጡ እውን ኣብ ዳይሬክቲንግ ብዙሕ ዝሰርሕ ነይሩ እዩ። ድሕሪኡ ግን ንዓ ምስ ሰርሐ ክሳብ ናይ ሽዑ ምስ ተሸለመ ድሕሪኡ ማእለያ ዘይብሉ ስራሕ መጺኡ ስጋብ ሕጂ፣ ጽቡቕ ዝቕጽል ዘሎ ኣርቲስት። ሕጂ ወዲ ምስሌነ ንኹላትናስ ተሓንጊጣትናስ ወጺኣ እያ ኢለ ክገልጻ ይኽእል። ድኻም ከኣ ነይሩ፣ ብዙሕ ደኺምኩምላ ኢኹም ነዛ ስራሕ። ብዘይ ቀልዓለም። ካብ ገንዘብ ኣይረኸብኩላን ኣነ። ድኻም ልዕሊ ዝኾነ ይኹን ነገር ደኺመላ፣ ልዕሊ ኩሉ ክሊፕ ዝሰኣልክዎ። ንዓይ ግን፣ ዓወትን ጸጋን ኣምጺኣትለይ ማለት እዩ። ዋላ እቲ ንባዕሉ ናይ ሸጡ ሓደጋ ኣጋጢሞ ነይሩ ትብሎ ዘለኻ፣ ምስ ስጋብ ናይ ህይወት ምኽፋል እውን፣ ሓደጋ ነይርዋ ማለት እዩ። ድሕር ምርጋሕ ናይ ፈረስ ነይሩሲ ብዘይ ቀሊል ስራሕ ኣይኮነን። ብዘይ ቀልዓለም። ኣብ ፈረሰኛ ዘርእስታ ብድምጻዊት ሄለን ጳውሎስ እትድረፍ ክሊብን ኣብ ኣላሽ ኢለ ዘርእስታ ብድምጻዊት ፊዮሪ ብርሃነ እትድረፍ ክሊብን ዘጋጠመኩም ፍጻሜታት ነይሩ። እንታይ እዩ እቲ ፍጻሜታት ክትዕልለና? መጀመርያ እቲ ናይታ ስራሕ ናይ ፈረሰኛ ዳይሬክተር፣ ኣቢብ ሓይለኣብ ነይሩ። ሕጂ፣ ንጽባሕ ስእሊ፣ እቲ ተዋሳኣይ እቲ ካራክተር ኣይረኸበን ነይሩ። ሕጂ ኣጋጣሚ ኣብዚ በዓል ባር ቬኒሽያ ኮፍ ኢልና፣ ኣነ፣ ጸጋብርሃን ጎይትኦም፣ ኣቢብ ሓይለኣብ ኮፍ ኢልና ንዕልል ነርና። ጽባሕ እንታይ ኣለካ ስራሕ ኣስመሮም ኢሉኒ። ሓንቲ የብለይን ጽባሕ ደኣ። በቃ እሞ ከምዚኣ ኣላ፣ ከምዚኣ፣ ከምዚኣ ግድን ክሰርሓ ኣለካ ንስኻ፣ ከምዚኣ፣ ከምዚኣ ኢሉኒ። ጽቡቕ፣ እንታይ ጸገም ኣለዎ ኢለ። ኣብቲ ሽዑ ግዜ ኣይ፣ ሄለን ጳውሎስ ግድን ንዓይ ክትቅበለኒ ኣለዋ። ምክንያቱ ሓደ ፈረሰኛ ተባሂሉስ ሓደ ፍርዝን ሰብ ክኸውን ኣለዎ፣ ሓደ በዓል ዳንጋ ክኸውን ኣለዎ፣ ሓደ፣ ምሻለ ከምዚ ክኸውን ኣለዎ። ሕጂ ድሓር ኣብቲ ኣብ ቁሸት ቦታ ኣሎ ሓደ ኣብቲ በቲ ዲጋ ዊና ስሪሕና እያ። ኣብኡ ምስ ከድኩ ሳዕሳዕቲ በዓል ወዲ ቀሊት፣ በዓል ሙሴ መንግስተ ሰማይ የዋርሶ፣ በዓል ወዲ ብሪ ነይሮም። ሕጂ እቲ ክዳውንቲ ቀዲሞም ክሳብ ገይሮም ኣብቲ ግዜ ሽዑ ኣስ ዳርጋ ነብሰይ ብዙሕ ኣይበልኩን ነይረ። ቁምጣ ስረ በፂሕኒ ንዓይ። ቁምጣ ስረ በፂሕኒ፣ ሄለን ጳውሎስ ዳንጋይ ምስ ረኣየት፣ እዛ እንታይ ፈረሰኛ እዛ ኢላ በቃ ከምኡታት ነይርዋ፣ ገለ ገለ ስክፍታ ነይርዋ። ደሓር ግን እንታይ ቀጢንካ ኢላ ድያ ወላ? ሓደ እቲ ፈረሰኛ ሲ እንታይ ረጒድ ሰብ ኣይኮነን ድኸውን፣ ቀጢን ክኸውን ይኽእል እዩ፣ ሓፂር ክኸውን ይኽእል እዩ፣ ነዊሕ ክኸውን ይኽእል እዩ። ግን ገለ ስክፍታ ነይርዋ ሄለን ጳውሎስ ኣብቲ ግዜ ከም ዝርዳእኒ። እንታይ ስክፍታ ነይርዋ? ንዓይ ይርዳእኒ ሽዑ ግን ደሓር እያ ንዓይ ዓጂባትለይ። እቲ ፈረስ ምስ ተሰቐልኩ፣ ነቲ ፈረስ ከም ድላየይ ክጋልቦ ምስ ጀመርኩ፣ ሽዑ እያ ወሪዓ። ከምዚ ዘይመሰለኒ፣ ንዓይ ከምዚ ይመስለኒ። ግን ብዳንጋኻ ድያ ገለ እሳ ቁሩብ ተሰኪፋ ነይራ? ከምዚ ደናጉል ገለ ኣየድልካን ነው? ከምታ ትብለ ተሰኪፍካ ከይትኸውን። ዳንጋ እውን እንታይ ገለ ሕጂ ዳርጋ ዳንጋ ካብ ሰበይ ተኽፋእኩ ይኹንኩን። ካብ ንዓይ፣ ካብ ናይ በዓል ወዲ ወይኒ ገለስ ክትቆልዐት። ኣይትኸፍእን እያ። ሕጂ እንታይ ንምባል እየ? ከምኡታት ነይርዋ መጀመርያ። ካልእ እያ ትጸብያትኒ ከምዚ እስኻ ሕጂ እቲ ዓንተራይ ጎበዝ፣ ጸባ ጸገብ፣ ከምዚ ዳንጋ ዘለዎ፣ ጸጉሩ ነዊሕ፣ ከምዚ ፍርዝን ዝበለ ሰብ፣ ፈረሰኛ ክትብል ከለኻ ሲ፣ ኣብ ፈረስ ኮይኑ ዝጋልብ፣ ድመጾ ኸኣ ድጎምድን ገለመለን ከምኡ ጸብያ እያ ንሳ። ሕጂ ኣብ መጀመርያ ተቐበለቶ ገጻ ደስ ኣይበለንን። ኣነ ከም ዘንበብክዎ እዩ እዚ። ንሳ ኣይተዛረበትን እኮ። እዋ፣ ግን ንስኻ ካብ ግምታትካ እዩ። ካብ ግምታተይ እዩ እዚ። ደሓር ኣብ ፈረስ ተሰቒለ፣ ከምቲ ዳይሬክተር ዝኣዘዘኒ ክገብር ምስ ሪኣትኒ፣ ቀስ ብቐስ ፍሽኽ እናበለት፣ ደስ እናበላ፣ ገጻ እንዳበርሀ እንዳበርሀ፣ በቃ ሽዑ ግደፎ፣ ሽዑ ዳ ግደፎ እንዶ፣ ሽዑ ካልእ ነገር እዩ መፂኡ ማለት። ሕጂ ካልኣይ፣ ኣብቲ ፈረሰኛ፣ እቲ ፈረስ ሓንሳብ ልጓም ከይድንስ በቃ ከይድን ነይሩ። ሕጂ ልጓም እንተልይዎ ፈረስ ኣይጎይን እዩ። እታ ልጓም እንድሕር የላ ጥራይ ኮረንሻ ሒዝካ ኢኻ ትጎይ። ጽርግያ ነይሩ፣ ጽርግያ ጢስ በቃ ኮይኑ እንኳዕ መኪና ኣጋጠመ ነገር በቃ መጨረሽታ ደቂ ኣንስትዮ ኣፍራስ ምስ ረኸበ ደው ኢሉ እምበሪ፣ በቃ ጠፊኡ ነይሩ ሽዑ ማለት እዩ። ካብኡ ሕማቕ ነገር ኣጓኒፉኒ ነይሩ። ብዝኾነ፣ ናይ ኣምላኽ ይሓይሽ፣ ካብኣ ድሒነ ማለት እዩ። ናይ ፊዮሪ ብርሃነ? ናይ ፊዮሪ ብርሃነ። ፊዮሪ ብርሃነ እያ? እታ። ናይ ፊዮሪ ብርሃነ? ፊዮሪ ብርሃነ፣ ኣላ ሺለ ትብል ዜማ ናይ ኢሳቅ ዑቕባይ እዩ። ግጥሚ ከኣ ናይ ኣስመሮም ሕድራይን ናይ መለስ ንጉሰን እዩ። ዋው፣ ናይ መለስ ንጉሰን ናይ ክልቲኹም እያ እታ ግጥሚ? ናይ ክልቴና ግጥሚ እዩ። በዚ ክትነውሪዕ ዝበሃል ዓዲ ኢና ሳብ ሰሪሕናያ። ሕጂ እታ ኣንግል፣ ካብ ሓደ ቦታ ተበጊስካስ፣ እቲ ኣብ ኣስመራ ዝቕመጥ ሓደ ኣሎ፣ ስድሩ ኣብ ገጠር ዝቕመጡ፣ ጀምዓቱ ሒዙስ ኣብ ገዝኦም ክነግድ ኢሉ እዩ ሒዝና ዝኸይድ። ሕጂ ኣብ መገዲ እንዳተዘናግዑ፣ እንዳሳዕስዑ፣ በቃ ፋን እዮም ዝዘናግዑ፣ ክሳብ ኣብ ገዝኦም ዝኣትዉ። ኣብቲ ገዛ ናይቲ መሓዝኦም ምስ ኣተዉ፣ ኣረቂ ይቕረብ፣ ስዋ ይቕረብ፣ መግቢ ይቕረብ፣ ኩሉ በቃ ሽሻይ ይቕረብ። እታ ጓል ሓንቲ ካብተን ኣዋልድ ምስቲ ዓዲምወን ዝኸይድ ዘሎ ኣብ ከተማ ትቕመጥ፣ ኣብቲ ገዛ ምስ ኣተና ምስቲ ሓዉ እዩ ፍቕሪ ዝሕዛ። ኣብኡ ፍቕሪ ምስ ሓዛ፣ ኣብኡ ሳዕሳዒት ኣሎ፣ ምዝንጋዕ ኣሎ፣ ምስተን ኣባል ሳዕሳዕ እንትቐንእ፣ በቃ ሕጂ ኣላሽል እያ ትብል፣ ሃንደበት ኣላሽል እያ ትብል እታ ስራሕ። ሕጂ ኣብኡ ክንኣቱ ከለና፣ ኣብቲ ገዛ ክንኣቱ ከለና፣ ዘይሓሰብናዮ ክዳውንትና ቀይርና ዝኣተና ከለና፣ ድሮን ተላዒላ ኣላ፣ እቲ ካሜራማን ቤት ኣሎ፣ ኣብቲ ገዛ ዝነበረ ብዕራይ በቃ ጎይና። ፋሕ በቃ፣ ሰብ ንየማን ኮይዱ፣ ንጸጋም ኮይዱ፣ በቃ እንቋዕ ኣብ መንጎ ሰብ ኣውደቐልና እምበሪ፣ እታ ድሮን ትስእል፣ እሶም ክሃድሙ። ከምኣ ኢልና እውን ኣብታ ክሊፕ ዘርጊሕናያ ኣለና። ሕጂ ጽቡቕ ኣጋጣሚ ሕማቕ ኣይበለናን። እተን ኣዋልድ ምናልባት ምስቲ ታኬት ገይረን ዝነበረ ሃንደበት ዝኣትወ ነይሩ፣ ካልእ ነይሩ፣ ዋላ እውን ናይ ካልእ ካልእ መስተዓበርና ነይሩ። ግን ናይ ኣጋጣሚ ነገር፣ ዝኾነ ሓደጋ ኣይሰዓበልናን፣ ከምኡታት ኣጓኒፉና ነይሩ። እዚ ግን፣ በዚ ኣጋጣሚ መማቕርቲ ናይቲ ክሊፕ ኮይኑ፣ ዋላ ኣብቲ ዩቲዩብ ጽዒንና ኣለና ማለት እዩ። ስለዚ ብዙሕ ነገራት ከም ዘለዎ፣ ብዙሕ ብድሆታት ከም ዘሎ ኢኻ ክሊፕ ምስኣል ክትዕለኒ ጸኒሕካ ኣስመሮም ሕድራይ። ኣብ ካልእ ተመሳሳሊ ስራሓት፣ ዘስሕቑ ፍጻሜታት ዘጋጥሙኻ እንተለዉ፣ ካብኣ ከይወጻና እንከለና ክጽበየካ ገለ ክትብለኒ። ጽብቕቲ እያ። ኣብ መጀመርያ ኣብ ኣርት ክጅምር ከለኹ፣ ደሓን ናይ ምስ ግርማይ ኣስፍሃ ዓንቂ እየ ተላልየ። ግርማይ ኣስፍሃ ዓንቅስ መድረኽ ክቆጻጸር፣ ኣርት እንታይ ምዃኑ ዋላ እቲ ተውህቦ ምሳይ ይሃሉ፣ ተውህቦይ ንኽጥቀመሉ እቲ መንገዲ ዓወት ዘትሓዘኒ ንዓይ ግርማይ ኣስፍሃ ዓንቂ ንዓይ መምህረይ እዩ። ድሓር ድሕሪ ክዛረበሉ እየ። ምስኡ ምስ ተላለኹ ሓንቲ ክትላለየኻ ኣጆኻ፣ እስኻ ደሓን ኢኻ፣ ገጣሚ ኢኻ፣ ንፊዕ ኢኻ እንዳለ ተሳበኒ ነይሩ። ኣብ ጂነር ክለብ ነይርና ሓደ ከምዚ መኣዲ ስነ ጥበብ ዝበሃል፣ ከምቲ ቅድም ኣብ ረምታ ዝግበር ዝነበረ። ኣብቲ ግዜ እቲ ነይሮም ብዙሓት ነይሮም፣ በዓል ጆን ሜራ ነይሮም፣ ንፉዓት ገጠምቲ ነይሮም። ከምቲ ሕጂ ዳርጋ ሰባት ቀኒሶም ክኾኑ ይኽእሉ እዮም፣ ግን ብዙሕ ሰብ ነይሩ እቲ ላዕሊ ጁኒየር ክለብ። ሕጂ ንመጀመርያ ግዜ መድረክ ግዜ፣ ንመጀመርያ ግዜስ ነብሰይ ከም ገጣማይ ኣእሚነ እየ መድረክ ክዝይብ። ሕጂ እታ ግጥሚ እንታይ እያ ነይራ? ሒዘኪ ክሃድም እያ ነይራ። ባህላዊት ግጥሚ እያ። ፍላን ፍላን ኢሎም ገሊኦም ደይቦም ገጢሞም ወርዱ። በዓል ዓንቂ፣ በዓል ጆን ሜራ ነይሮም፣ ገለ መለ ገለ በቃ ይወርዱ። ኣስመሮም ሕድራይ ተባሂሉ ደይበ፣ ናይ መጀመርያ ዝብለካ ዘለኹ። መጀመርያ ምስ ደየብኩ ብምሉእ ሰብ ንዓይ ይጥምት ዘሎ። ኣብቲ ኣርት መጀመርያ ዝመጽእ ዘለኹ፣ መጀመርያ ምስ ግርማይ ኣስፍሃ ዓንቂ ቀጻሊ ክየድ ይርኢ ኣለኹ። መጀመርያ ደው ኢለ። የማን ጸጋም ጠሚተ፣ እዋእ፣ ዝዛረቦ ጠፊኡኒ። ደሓር እታ ወረቐት ከምዚኣ ገይረ ሒዘ፣ እዛ ገይረ ሒዘ፣ ልክዕ ከምዚ ናይ መጽሓፍ ቅዱስ፣ ናይ ቀሺ፣ ከምኡ የለን፣ በቃ፣ ተሃኳ፣ ተረረረረረረ። ተንብባ ጥራሕ ኣላ። በዚ ኸዓ ተሪእኹም፣ በዚ ስሕቑ፣ በዚ ኸዓ ይስሕቑ፣ በዚ ኸዓ ይስሕቑ። ዋእ፣ እንታይ ደኣ፣ ምስ ወዳእኩስ፣ ኦኬ፣ ተጋግየ ኣለኹ ማለት እዩ። ሕራይ፣ ክደግማ እየ ኢለ ምስ፣ ክደግማ፣ ስለ ሚካኤል ናካ ውረድ። እንታይ ምድጋም እዛ ዘረባ እዚ? ክደግማ፣ ውረድ፣ ውረድ ተባሂለ። ሽዑ ብኣ ገለ በሪደ መደብ ከይተወድአ ሃዲመ ከይደ። ማይክሮፎን፣ እታ ማይክሮፎን ደርቢኻ ዝሃደምካላ እሳ ድያ? ካልእ ኣላ። ካልእ እያ። እዚኣ ናይ ክሳይ ናይ ትማሊ ስነ ጥበብ እያ። ሕጂ በዓል በቲ ጆን ሜራ ነይሩ፣ በቲ ጎንስ እብለኒ። ኣይርዳእንን እዩ፣ በይ ክርዳእ ድዩ? ናይ መጀመርያ ይብለካ ኣለኹ። ምስታ ወረቐት ጥራሕ ኢኻ ለጊብካ ነርካ። ካብ ሰራዊት እየ መፅየ ሽዑ፣ ኣብኡስ፣ ኣይ፣ ገጠማይ ኮይነ ወረቐት ሒዘልካ መፂእካ። ሓር፣ ሽዑ በቃ ግደፎ፣ ወላ ኣብቲ ኣብ ሓደ ባር ኣትየ ኮፍ ኢለ ቢራ ከይወሰድኩ ወላ እቲ ቢራ ምውዳእ ኣብዩኒ። ብሕቀት። ምኽንያቱ ሲ፣ ኦሮማይ ሳክት እየ በቃ ዝፅዕር ዘለኹ እምበር ኣነ ገጠማይ ኣይኮንኩን። ኣዎ፣ ላሽ፣ ከይድካ። ሕማቕ መዓልቲ ኢለ ኣሚነ ነብሰይ። ተስፋ ቆሪፅካ? ተስፋ ቆሪፀ። ድሓር ምስ ዓንቂ ኣብ ማሲና ምሓንሳብ ምስ ጆን ሜራ ገለ መለ ምሉእ ምሸት ክስሓቕ ብኡ። ምሉእ ምሸት። ብዛዕባ ዝገበርካዮ? ድሕሪ ክልተ ቀኒ ኸዓ ሽዑ ኣብ እምባሴራ ሆቴል ኣብኡ ኣሎ ብኣዲስ ስነ ጥበብ። ኣብኡ ኸዓ እንደገና ተመዝጊበ። ኣይፈቅድን እየ። ኣብኡ ተመዝጊበ። ድሕሪኡ ከባቢ ክልተ ቀኒ ምሉእ ኣይደቀስኩን። ምስ መስትያት ክዘራረብ፣ ምስ ካልእ ክዘራረብ፣ ዋላ ሰብ ሰላም ኢልካ ኣይሰምዕን ኢኻ። በቃ፣ እንታይ ምስ ትግጥም በቃ። እታ ዝሓዝኩዋ በቃ ምሳኻ ክዛረብ ኣለኒ። ስለምንታይ እሶም ሰባት ዘይሰሓቑሎም፣ ስለምንታይ ንዓይ ሰባት ስሒቑለይ? ክገርመካ፣ እታ ግጥሚ ካብ ቲቪ ኤረ መሓላሊፎማ። ሰባት ደዊሎም፣ "ኣበይ ክትከይድ ተሃዊካ ነርካ? እንታይ ኢኻ፣ እንታይ ኢኻ፣ ደሓን ዲኻ?" እብሉኒ። መሽካ ድህል። ደሓር፣ ክብለ ኣይግድን ኢለ ኸዓ ሽዑ ሓንቲ ግጥሚ ሒዘልካ ኢምፐርያል ከኣ መጽእ። ድሕሪ ክልተ ቀኒ እዚ። እዋ። ኢምፐርያል መጸልካ ኩሎም ሰብ ተኣኪቦም በድሕሪ ትመጽእ፣ መጺኡ፣ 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 መጺኡ። ሽዑ ህልኽ እንዲ ሒዝኒ፣ ድሓር ከኣ፣ ክብሪ ዝሰማዓዮ ግርማይ ኣስፍሃ ዓንቂ ብዙሕ ሓጊዝኒ፣ እቲ ኣበሃህላ፣ ኣብቲ ናዕታ፣ ኣብቲ መድረኽ ምቁጽጻር ገለ ምሻለካ። ሽዑ ኣብቲ መጀመርያ ዳርጋ እስሕቁ ነይሮም። ኣብቲ ካልኣይ ግን ኣብ ሙድ ኣትዮም ደስ በቃ ካብኡ እኒኦ ዳርጋ ምምሕያሽ እናምጻኻ ምጻ። ኣይተጸበዩንን ከምኡ። እንታይ ልዕሊ እዛ በቃ ካልእ ነገር ኮይነ እምበር። ካልእ ነገር ኮይነ በቃ ኩሎም ተሓጒሶም። ሽዑ ድሓር ውድእ ምስ ኣበልኩ ድሙቕ ጣቕዒት ምስ ተገብረለይ፣ ዋ፣ ግደፎ፣ ክደግም ነይረ እየ። እታ መጀመርያ ስለዚ ዓገብካ ኢኻ ክደግም ኢልካዮ። እታ ካልኣይቲ ግን ተስፋ ጌርካ ኢኻ ክደግም ዶ ካልእ ግጥሚ ትብል በቃ ኣለኻ? ካብኡ እኒኦ ሽዑ ዳርጋ ከምቲ ኣምላኽ ሓጊዙኒ ኣብ ኣርት ዳርጋ ብዙሕ ድሕር ኣይበልኩን፣ ዳርጋ ኩሉ ነገር ጽቡቕ ከይደ ማለት እዩ። ካብ ግጥምታትካ ቀዳመይቲ፣ ካልኣይቲ፣ ሳልሰይቲ ኢልካ ካብተን ዝበለጻ ሰለስተ ግጥምታት ሃበና እንተንብለካ ንመን ንመን ምሃብካና? ሕጂ ኣብ ዜማ ይኾንካ ትሓትት ዘለኻ፣ ኣብ ግጥሚ ኢኻ? ግጥሚ። ኣብ ግጥሚ። ሕጂ፣ ምናልባት፣ ኣነ ኩሎም ስራሕተይ፣ ይፈትዎም እየ፣ ኩሎም ከኣ ከም ብሉጻት ገይረ ሰሪሐዮም ይኣምነሎም እየ ማለት እየ። ግን ካብቲኣ እቲኣ ተብልጽ ኢለ ብዙሕ ክዘፍር ኣይምኸኣልኩን፣ ግን ንዓይ እንታይ ደስ ምበለኒ፣ ቀዳመይቲ ግጥሚ ኣነ በዓል ጋዕሲ መልክዋ። ከም ግጥሚ ካልኣይቲ ከኣ፣ ወዲ ምስሌነ መልክዋ፣ ሳልሰይቲ ከኣ ናይ ጓል ተምነዎ፣ ንኻልእ ከይሃቡኒ መልክዋ። ሕጂ እዚአን ምስ ረኣኻላ። ከም ሓሳብ ምስ ረኣኹን በቲ ናተይ ኣረኣእያ ማለት እዩ። ሰብ ብኻልእ ክገልጸን ይኽእል እዩ። ኣነ ግን፣ ኣብ ውሽጠይ ኣትየ ብዛዕባአን ክሓስብ ከለኹ፣ ካልእ ካልእ ኣብ ውሽጠይ ጠብራሕታ ስለ ዘለወን፣ ንዐን ተር ኣቢለ ምስ ረኣኽወን ይብል። ግን እቲአን እውን ካብአን ዝፍለያ ኣይኮነን። ግን ካብኡ ናብኡ፣ ካብ እመ ስድሪ ኣለዋ። በዓል ጋዕሲ፣ ኣብ ውሽጥኻ ምስ ደምካ ዝተጸንበረት ግጥሚ ኮይና እያ ትስምዓኒ ዘላ። ኣብዚ ስጋብ ሕጂ ኣይወጸትልካን ዘላ። ንብዙሓት ክሊፓት ኣሊኻ ማለት ዳይሬክት ጌርካ ኣለኻ። ዛጊት ካብተን ብዙሓት ዝኣለኻየን ክሊፓት ክተላልየና ምደለኹ። ኣብ እቲ ዝበዝሐ ስራሓተይ ኣብ ግጥሚ ጥራይ እንድዩ ዳይሬክት ዝገበርኮም ከዓ፣ ወላ እውን ኣብ ቪወርስ ደሓን ዝኸዳ ኣለዋ፣ ከም በዓል ሓዳረይከ ዓንተቦት ተዛሪብና ነርና። ንሳ ባዕለይ ዳይሬክት ገይረያ፣ ገጣምን ዳይሬክተርን። ጸብደላይ ትብል እውን ካልኣይቲ ናይ ጓል ከረን፣ እሳ እውን ባዕለይ ገጣሚ፣ ባዕለይ ከዓ ዳይሬክተር። ሸዊት ክፍለ ሂበካያ ባዕለይ ትብል፣ ተዋሳእቲ እዞም ዓበይቲ ኣርቲስት ዘለዋ፣ እሳ እውን ባዕለይ ገጣሚ፣ ባዕለይ ከዓ ዳይሬክተር። ደነባ ትብል ናይ በረኸት ጎይትኦም ግጥሚ ባዕለይ ሰሪሐያ፣ ዜማ ባዕሉ በረኸት ጎይትኦም እዩ። እቲ ዳይሬክቲንግ እውን ባዕለይ ዝሰራሕኳ ስራሕ እያ። ገለ ካብኣተን ማለት ናይ ልዋም ተኽሊት ከዓ ኣላ፣ ግጥሚ ናተይ፣ ዜማ ናይ በረኸት ኦምኪኤል በራሙ። እሳ እውን ገጣምን ዳይሬክተርን ባዕለይ እየ። ናይ እልልታ ሓድጉ እውን ኣላ፣ ተረታዕ ትብል። እሳ ባዕለይ ዳይሬክተር፣ ገጣሚ ካሊእ እዩ። ናይ በዓል መርሃዊ ገብረ እግዚኣብሄር ወዲ ሸሸቢት ዝበሃሉ ኣለዉ፣ ኣብ ጀርመን ዝቕመጡ። ኣብ ደገ ዝበዝሑ ብርክት ዝበሉ ኣለዉ። ምናልባት ስሞም ምዚ ሕጂ ረሲዖም ክኸውን ይኽእል እየ፣ እንተበዚሖም። ደሓን፣ ሒደት ካብተን ኣብነታት ናይተን ዳይሬክት ዝገበርካየን ዝኣለኻየን ዲና ደሊና። በቃ፣ ቅብልቲ እያ። እዚ ይመስል ገለገለ። እኹላት እየን። ኣብቲ ዳይሬክትን ገጣምን ዝገበርኩ ማለት እዩ። እኹላት እየን ከም ኣብነት። ኣስመሮም፣ ናይ ሸዊት ጠቒስካለይ ጸኒሕካ። ሸዊት መን እያ ትበሃል እዚኣ ድምጻዊት? ሸዊት ክፍለ። ሸዊት ክፍለ። ናይ ሸዊት ክፍለ ሓንቲ ስራሕ ኣዝያ ኣብ ብዙሓት ፎሎወር ዝረኸበት፣ ብዙሓት ተዓዘብቲ ዝረኸበት፣ ኣድነቕቲ ዝረኸበት ስራሕ ኣላታ። ግጥሚ ናትካ እዩ መስለኒ፣ እንታይ እያ ትብል እታ ሃገር? ሂበካያ ባዕለይ እያ ትብል፣ እታ ዓንተቦ ጠቐስልካ እንድያ። ሸዊት ክፍለ ስፔሻሊ መምህር ናይ ሃይ ስኩል ናይ ፊዚክስ ኣብ ዓዲ ቀይሕ ከተማ እያ ዘለዋ መምህር እያ። ከዓ ሕጂ ዳርጋ ኣብቲ ኣርት ጽቡቕ ትቀላቀል ኣላ። ዳርጋ ኣብ ጽቡቕ ክሳይ እውን ትርከብ፣ ጽቡቕ ሽም ረኺባ። እታ ቀዳመይቲ ዳርጋ ጽቡቕ ግብረ መልሲ ረኺባስ ካልእ ስራሓት እውን ብዙሕ ትሰርሕ ኣላ ማለት እየ። ድሕሪኡ እንደጊመ እየ። ሕጂ መጀመርያ ናይ ሸዊት ክፍለ ክዛረበካ ተኾይነ፣ ሰናይ ሕድራይ ዝበሃል ሓወይ ኣሎ ኣብ ዓዲ ቀይሕ። እሱ መምህር ናይ ሃይ ስኩል፣ ምስኣ እዮም ክልቲኦም ብሓደ እዮም። ካብ ቅድም ናይ ኣርት ዝንባለ ኣለኒ፣ ክደርፍ እደሊ ኣለኹ። ካልእ ካልእ እሞ ምስ ሰባት ከፈላልየኒ፣ ከላልየኒ ብዙሕ ፈቲነ፣ ግን ሓውኻ ኣሎ ገጣምን ከምዚ ከምዚ ኢሎምኒ እሞ ምስ ሓውኻ ኣላልየኒ ምስ በለቶ እዩ ካብ ዓዲ ቀይሕ ልኢኽለይ። ኣብ ኣምባሳደር ሆቴል ተራኺብና ንመጀመርያ ግዜ ማለት እዩ። ተራኺብና፣ ቅድሚ ሕጂ ፈቲንኪ ትፈልጢ ዶ ኢለ፣ ኣይፈልጥን ኢላትኒ። ግን ዝንባለ ኣለኒ፣ ቀጻሊ ሙዚቃ ወሊዐ ኣብ ገዛይ ትስዕስዕ፣ ከምኡታት ናይ ደረፍቲ ይደግም እየ ምስ በለትኒ፣ ኦኬ ኢለ ደዊሉ እውን ንሱ ሓደራ ጽቡቕ ጌርካ ስርሓላ፣ ከምዚ ከምዚ ምሳያ፣ መሳርሕተያ፣ ኦሬዲ ሓሳያ ገለ መሰለኒ። ሓንቲ ስራሕ መሪጸላ፣ እታ ዜማ ባህላዊት ጽራይ ኮይና፣ እቲ ግጥሚ እውን ቅልል ዝበለ፣ ምስ ግጥሚ ዝምታ ድምጻ ምስ ሰማዕኩ እውን ንዓይ ኣይጸላእኩን። ዜማ በረኸት ዑቕባሚካኤል በራሙ ገይሩላ፣ ግጥሚ ናተይ ኮይኑ ኣብ ተስፊት ስቱድዮ ሰሪሕናላ። እቲ መጀመርያ ድምጻ ምስ ኣተወ ስቱድዮ፣ ዋላ ተስፊት ስቱድዮ፣ እዚኣ ንፍዕቲ ቆልዓ ኢሉኒ። እዚኣ ተስፋ ኣለዋ። ብጣዕሚ ሓውሲ ሰቶ በቻ ደርፍ ብጣዕሚ ደስ ዘብል ድምጺ እዩ። ከም ክሳይ ኣለዎ፣ እዚ ጽባቐ ኣለዎ። ድሕሪኡ ኣውድዮ ማስተር ምስ ወዳእና ካብ ዓዲ ቀይሕ መጺኣትኒ። ሕጂ እታ ስራሕ ስለ ዝፈተኽዋ፣ እሳ እውን ጽቡቕ ተበጊሳትላ፣ ምስቲ ናታ ባህጊ፣ ምስቲ ናታ ዊል፣ ናታ ንኽትዓቢ ብዙሕ ጻዕሪ ትገብሮ ዘላ ተገዳስነታ። ኦኬ ኢለ፣ በዓል መብራህቲ ሰሎሙን፣ በዓል ከውሒ፣ በዓል ሃይለ ስካለ፣ ወዲ ስካለ፣ በዓል ሃይለ ሃንስ፣ ወዲ በረዛ ዝኣመሰሉ እቶም ዓበይቲ ተዋሳእቲ፣ በዓል ሻሽ ተኽለ፣ ብኦም ገይረ እታ ስራሕ ኣብ ክትነውሊዕ ዝበሃል ዓዲ ሰሪሕናያ። ኩሉ ናይ ሓባር ስራሕ ነይሩ፣ ኩልና ተሓባቢርና ኢና፣ እሶም ዓበይቲ ኣርቲስት እዮም። ምናልባት ኣነ ከም ሓሳብ እቲ ሓሲብና ዘለና ሓሳብ ክኸውን ይኽእል እምበር፣ እቲ ልዕለይሲ እሶም የህብትሞ፣ ንፉዓት እዮም ማለት እየ። ዘይቀልዓለም፣ ኣብኦም ብጣዕሚ እግሪ መንገደይ ከመስግኖም እፈቱ። ሸዊት ክፍለ እውን ምስቲ ኣብ ብዙሕ ግዜ ኣብ መድረኽ ምስ ተምሃሮ፣ ምስ ካልእ ኣብ ኣኼባ ገለ ተብሎም እንተኾይና፣ ኣብ ስቱድዮ ብዝኾነ ይኹን ሕፍረት ኣይረኣኹን ኣነ። ደፋር ኣርቲስት ኮይና እያ መፂኣ ማለት እዩ። ሕጂ ተገይራ፣ ማስተር ምስ ወዳእና ኣብዚ ናይ ኣሜን ኢንተርቴይንመንት ኢና ሰቒልናያ። ኣብ መጀመርያ መዓልቲ ምስ ተሰቐለት ኣብ ሓንቲ መዓልቲ 60,000 ሓሪባ። ንባዕለይ ሰንቢደ፣ ምክንያቱ 60,000 ሰዓብቲ ረኺባ ማለት እዩ። 60,000 ሃሪማ ማለት እዩ። ኣዎ። ኣብ ሓንቲ መዓልቲ ሰዓብቲ ማለት እዩ። 60,000 ሰዓብቲ ድሕሪኡ በቃ ረኺባ። 60,000 ሰዓብቲ ኣብ ሓንቲ መዓልቲ ረኺባ። ቪወርስ ንበሎ። ድሕሪኡ እናወሰኸት፣ እናወሰኸት 80,000፣ 100,000፣ 100,000 እናገበረት ኣብ ውሽጢ ወርሒ ሚልዮን ኣትያ። 1 ሚልዮን ደገፍቲ ረኺባ ወይ ኣብ መጀመርያ፣ ላይክ ረኺባ ኣብ ማለት እዩ። መጀመርያ ኸኣ ይብለካ፣ ቅድሚ ሕጂ ኣዎ። ምስ ጉጅለ ባህሊ ፕሮቫ ትገብረሉ ይብላ። ኣብ ገዛእ በይና ሙዚቃ ሳዕሲዓ፣ ቴብ ወሊዓ ሙዚቃ ትስዕስዕ ማለት እዩ። ጽቡቕ ምስ ከደት ብዙሓት ሰዓብቲ ረኺባ፣ ሕጂ ኣትሊስት ከባቢ 4-5 ሚልዮን ኣላ። ኣብ ሰዓት ልዕሊ ድሕሪኡ ኣድማስ ትበሃል፣ ኣድማስ ኢንተርቴይንመንት ትበሃል፣ ኣስርሕዋ ተባሂልና፣ ካልኣይ ስራሕ ካብ ኣስመሮም እየ ዝወስድ ኢላ፣ ለባም እያ። ኣነ ኸኣ ምስ ካሕሳይ ዛውያ ኮይነ ሰሪሐላ። ካሕሳይ ዛውያ ግጥሚ ገይርላ፣ ዜማ እባ፣ ዜማ ግጥሚ ኸኣ ባዕለይ ገይረላ። ተመስገን ሂፕ ሆፕ ከኣ ዳይረክተር ገይርላ። ካልኣይቲ እውን፣ ካልኣይቲ ሽዑ ዓበይቲ ተዋሳእቲ ኣይገበርና፣ ንኣሽቱ ኖርማል ኣምፂና፣ ሽም ረኺበያ ሽዑ ኣምፂና፣ ሕጂ እውን ንሳ እውን ጽቡቕ ከይዳ ማለት እያ። ዝረሳዕክዋ ግን ኣብቲ መጀመርያ እቶም ዓበይቲ ተዋሳእቲ እውን ተራ ኣለዎም ማለት እየ። በዓል መብራህቱ ሰሎሞን፣ በዓል ከውሒ፣ በዓል ሃይለ ሃንስ በለዛ፣ በዓል ሃይለ ስካለ፣ ወዲ ስካለ፣ ንባዕሎም ንሶም እውን በዓል ሻሽ ተኽለ፣ ማለትሲ ዘይሓገዝዎ ነገር ኣይኮነን፣ ብዙሕ ሓጊዞም እዮም። ኣብቲ ቪወርስ ንሶም ንባዕሎም ተራ ኣለዎም፣ ምስቲ ናታ መንፈዓት፣ ምስቲ ናታ ካሪዝማ ማለት እዩ። ናታቶም እውን ዓብዪ ተራ እዩ ነይሩ ክንብል ንኽእል ኢና ኣብቲ ስራሕ፣ ዋላ ንሳ ንፍዕቲ ትኹን። ግን 4 ሚልዮን ዝኣኽሉ ፎሎወር ክትረክብ ወይ ከዓ ሰዓብቲ ክትረክብ፣ ናትካ ተኸታተልቲ ክትረክብ ቀሊል ኣይኮነን። ከመይ ትሪኦ እስኻ? ዘይከሓድ ነገር እዩ። ንሶም ተራ ኣለዎም፣ ንሳ ኸዓ፣ ምስቲ ናታ ተዋሂብዋ ዘሎ መንፈዓት ወይ ምስቲ ናታ ካሪዝማ ኸዓ ክልቲኡ ተሓዋዊሱ ነቲ ሰብ፣ ሽማስ ዳርጋ ዝያዳ ከም ዝኸልዖ ገይርዎ እዩ ማለት እየ። ማለትሲ፣ ሓደ ጀማሪ ሰብ ዘይፈልጥ ከተዋስኦን መብራህቱ ሰሎሞን መጺኻ ከተዋስኦን ኣብዚ ሰማይ ምድሪ ንፈላለ እዩ። ንኣብነት እኮ ኣብ ደገ ኣለዉ መወልቲ እንድሕር ኣስርሓልና ክብሉኻ ኮይኖም እኮ ንክስቶ ስርሐን ከም ዝብሉኻ። ንክስቶ ኣስርሓለይ እሞ ክንደይ ትገብረለይ ዋጋ ዕዳጋ ግበረለይ ይብሉኻ። ንኣብነት ምስ ሓንቲ ኮሜዲ እንድሕር ኣዚዞምካ መብራህቱ ሰሎሞን ኣብኡ ኣእትዎ ይብሉኻ። ዝያዳ ብዙሓት ተዓዘብቲ ስለ ዝረክብ። ሓንቲ ስራሕ እንድሕር ምሻሽ ተኽለ ኣእትዋ፣ እሳ ክትህልዋ ግድን ምዃኑ። ሕጂ እንታይ፣ ስለምንታይ ከምኡ ኣለዉ እሶም? ምኽንያቱ ንሳ ኣብ እዝኒ ሰማዕቲ፣ ኣብ ዓይኒ ሰማዕቲ ዝኾነ ይኹን ነገር ጸብለል ዝበለ ሽም ስለ ዘለዎም ንሶም፣ እሶም እንተልዮም ከኣ እታ ስራሕ እሶም መይታ ክትመልሶ ዘይትኽእል ግድን ንሶም ክዋስኡ ኣለዎም። ዝኸፈልና ከፊልና ንዕኦም ምስራሕ ይሓይሽ ዝብል እምነት ኣለዎም ንሶም። ሕጂ ኣብ ከመይ ኩነታት ኣላ ሸዊት? ካልኦት ስራሓት እውን ኣለዋ መስለኒ። ሸዊት ክፍለ ሕጂ ድሕሪኣ እውን ወደላይ ትብል ስራሕ ከም ዘልኩ ወሲኸላ እያ። ድሕሪኡ በዓል ገለመለ ሰሪሖምላ ኣለዉ፣ በዓል ብርሃነ ክፍሉ ዝበሃሉ። ሕጂ ካብተን ምስተን ብሉጻት ድምጻውያን ትርከብ ኣላ ማለት እዩ። ሕጂስ፣ ኣፍሬ እንተበልኩኻ ምግናን ኣይኮነን፣ ንሳ ትዛረቦ እዩ እዚ። ጽቡቕ ነገር እዩ።